ቀይ ባህርን ኢትዮጵያ ለማጣት 30 ዓመት ከዚያ በላይ የወሰደ ትግል ነበር ታውቃላችሁ። በ30 ዓመት ትግል ውስጥ በብዙዎች ርብርብ ነው ኢትዮጵያ ያጣችው። ሌላ 30 ዓመት ያስፈልጋታል ብዬ ግን አላስብም። በተረጋጋ መንገድ በሰከነ መንገድ በውይይት መሄድ በጣም አስፈላጊ። የፈለገ ብንወያይ ግን ለማጣት የፈጀብን 30 ዓመት ለማግኘት ይፈጅብናል ብዬ ግን አላስብም። የኢትዮጵያ የቀይ ባህር ስትራቴጂ የህልውና ጥያቄ ነው። ሰሞነኛው የዓለም ቀውስ ደግሞ ይህ ስትራቴጂክ ትክክለኛ ብቻ ሳይሆን የማይቀየርና የማይታጠፍ የሀገራዊ ህልውና መሰረት መሆኑን በግልጽ አሳይቷል። የሰሞኑ የሆርሙዝ ባህረ ሰላጤ ውጥረትና በኳታር የራስ ላፋን የጋዝ ተቋም ላይ የደረሰው ጥቃት ዓለም አቀፍ የንግድ መስመሮችና የኢነርጂ መሰረተ ልማቶች ምን ያህል ተሰባሪ እንደሆኑ ሕያው ምስክር ሆኗል። ይህ ክስተት ከ120 ሚሊዮን በላይ ህዝብ ላላትና በማደግ ላይ ላለችው ኢትዮጵያ በተረጋጋ እንታይና ንሰንበፀን ኢና ብልጽግና ኣብ ምንታይ ኣተኪሩሎ ስትራቴጂ ናቱ ኣብዚ ከቢድ ፀገም ኣጋጢሙሉ ኣብ ዘሎ እንታይ መዋፅኦ ይሓስብ ኣሎ? ደጊሙ ደጋጊሙ ኣጀንዳ ናይ ባሕሪ መዋፅኦ ክኾነ ከም ዝኽእል ገይሩ ይሓሲቡ ዘሎ። this is very interesting። ምክንያቱ ኩነታት ናይ ኢትዮጵያ ካብ መዓልቲ ናብ መዓልቲ ኣብ ዝብእሰሉ ዘሎ መፍትሒ ክደሊ ኢኻ ትደልዮ። ኖርማል መራሒ መፍትሒ ዘናዲ ከመይ ገይሩ ነዚ ዘለዎ ሽግር ክሰግሮ ይኽእል። እቲ ሃገራዊ ቴሌቪዥን ግን ኤክሰሲቭሊ ኣብ ጉዳይ ናይ ባሕሪ ዘለዎም መርገፂ ትክክለኛ ከም ዝነበረ wish I can find of the translation is bullet point ገይሮም ላይ ነበር። ዝኾነ ግን it doesn't matter። እንታይ መሪፆም ኣለዎ ሳቶም ብልጽግና መሪፅዎ ዝነበረ ስጉምቲ እንታይ ማለት እዩ? ኣፍ ደገ ባሕሪ ዘይብልና ክንነብር የብልናን ዝበሉ ኣብይ ኣሕመድ ክሳዕ ክንደይ ንርሑቕ ጥሚቱ ዝሰርሕ መራሒ ምዃኑ ክርዳኣልና ክኽእል ኣለዎ። ስለዚ ወሽመጥ ሕርሙዝ ምዕፃው ሲ ኣፍ ደገ ባሕሪ ክሳዕ ክንደይ ኣገዳስነት ከም ዘለዎ ተረዲና ይብላ ኣሎ። ሪሊ ብልጽግና ዘያ ተርእስኹም ወሽመጥ ሕርሙዝ ምዕፃው ንስዑድያ ንቀጠር ኣፍ ደገ ባሕሪ ናሃለወካ እኹል ከም ዘይኮነ ኣብ ደገ ባሕሪ ናትካ ጥራይ ንበይኑ እኹል ከም ዘይኮነ ንባሕሬን ኣብ ደገ ባሕሪ ጥራይ እንተለካ እኹል ከም ዘይኮነ ንኩዌት ኣብ ደገ ባሕሪ ጥራይ እንተለካ እኹል ከም ዘይኮነ ንካልኦት ሃገራት ድማ ከምኡ ካልእ ድማ ኤሮጳ ብምሉእ ገጅፍ ኣብ ደገ ባሕሪ ኣለዎ። ኣውስትሬልያ ብምሉእ ብባሕሪ ዝተኸበበት እያ። ናይ ወሽመጥ ሕርሙዝ ምዕፃው ግን ክሳብ ክንደይ ይስምዖም ኣሎ። ምክንያቱ ኤነርጂ ናቶም ካብቲ ቦታ ስለ ዝመፅእ። ስለዚ again these people are deluded። ኣብ ካልእ ህውተታ ኣትዮም ኣለዉ። ዕላማ ግን ኣለዉ። ነዘረባ እዚ እንደግበልኩም ዘለና ስለምንታይ የምፅዎ ኣለዉ ኣብዚ እዋን እዚ ንኩሉ እዛ ኣብ ኢራን ተፈጢራ ዘላ ዝብልዋ ዘሎ ፀገም ንኩሉ ፀገማቶም ንሳ ክትሽፍነሎም ትኽእል ዝመስሎም ዘሎ። ምክንያቱ ብሰንኪ ኣብ ኢራን ተፈጢሩ ዘሎ ከምኡ ድማ ኣብ ወሽመጥ ሕርሙዝ ኣጋጢሙ ዘሎ ኩነታት ዘጋጠመ ናይ ነዳዲ ፀገም ንኩሉ ዓለም ፀሊዩሎ። ንሕና ድማ ናይ ነዳዲ ፀገም ኣጋጢምና ዘሎ ጥራይ ኣይኮነን ሽግር ኮይንና ዘሎ እንታይ ዳ ኣብ ደገ ባሕሪ ስለ ዘይብልና ካልኣይ ፀገም ተወሲኽና ኣሎ ይብሎም። ኦኬ እቲ ሪል ፕሮብለም ናቶም ግን ኩሉ ሰብ ፈሊጥዎ ኣሎ። ናይ ነዳዲ ፀገም ከቢድ እናኾነ ይመፅእ ስለ ዘሎ ነቲ ስርዓት ነቕነቕ ኣቢልዎ ከም ዘሎ እዩ ዝንገር ዘሎ። ናይ ነዳዲ ኣብ ልዕሊኡ ድማ ከቢድ ዝኾነ ናይ ፖለቲካዊ ወታደራዊ ነውፂ ኣብቲ ሃገር ዘሎ ነቲ ስርዓት ክቕፅል ኣብ ዘይክእል ደረጃ ኣብፅሕዎ ስለ ዘሎ እዩ። ምስ ጎረባብቲ ዝኽተሎ ዘሎ ፖለቲካ ድማ ኣብ ልዕሊኡ ተወሲኹ መመሊሱ ፀቕጢ እናፍጠረሉ ይኸይድ ስለ ዘሎ እንታይ ገብሩ እዮም? ነዛ ናይ ኣፍ ደገ ባሕሪ ኣጀንዳ ከም ተዋሃበቶም በዚኻ ትፈልጥ ክሞቱ እናደለዩ ከሎ ካልእ ቀዳምነት ናሃለዎም ኣብ ካልእ ኣተኪሮም ክሰርሑ ዝግብኦም ናሃለዉ መመሊሶም ኣብዚያ ጉዳይ እዚያ ልቕልቕልቕልቕ ክብሉ ኢና ንሪኦም ዘለና። እዚ እውን ሓደ ካብቲ መርኣያ ናይቲ ኣጀንዳ ናቶም ኢና ንርኢ ዘለና። ከም ኤርትራውያን ኮይና ክንሪኦ ከለና ግን ወየዳ ነዳዲ ረኺብኩም ዘይነበርኩም እንታይ እቲ ህዝቢ ኢትዮጵያ ሳይሓትት እንዲ ወደይ ናይ ጋዝን ናይ ኤነርጂን ኣብዚ ቀረባ ኣምፂና ኩነታት ናትና ክንፈትሖ ኢና ኢሎም ዘይዛረቡ ይነበሩን። ኤኒዌይ ዳትስ አ ዲፍረንት ስቶሪ። ንቐፅል ለንቀነ ኣብ ኣጋጢምዎም ዘሎ ናይ ፀቕጢ ናይ ነዳዲ ዝፈጥሮ ዘሎ ፀገም ብኩሉ ክንሪኦ ኢና። Ethiopia enforces fuel measures as shortages disrupt transport. Authorities in Ethiopia have introduced fuel-saving measures as a deepening shortage disrupts transport and daily life. State institutions and companies are shifting to remote work, limiting vehicle use, and placing non-essential staff on mandatory leave to reduce fuel demand. The crisis follows supply disruptions linked to regional tensions involving the United States, Israel, and Iran, with a long queue. ሕጂ ኣብዘን ዝሓለፋ ሰዓታት ረኣናዮ ነገር እንተሎ ሓደ ናይ ነዳዲ ፀገም ካብ ግዜ ናብ ግዜ እናባእሰ ይኸይድ ከም ዘሎን ናይ ነዳዲ ፀገም ጥራይ ግን ኣይኮነን ኣብ ኢትዮጵያ ዘሎ ኣብዚ እዋን እዚ ካልኣይ ተወሳኺ ምስ IMF ፀገም ኣጋጢሞም ኣሎ። ስለምንታይ እንድሕር ኢልና ድማ ነዳዲ ካብ መጠን ንላዕሊ እናኸበረ ክኸይድ ስለ ዝኽእል ብልጽግና እንታይ ታክቲክ ጀሚሩ
ዋጋታት ድጎማ ነቲ ድጎማ አልይዎ ዝነበረ ድጎማ ንኽኣልዮ IMF በቲ ዲል ምስ IMF ገይሩ ዝረኽቦ ዘሎ ገንዘብ ነቲ ማርኬት ናቱ ሊበራላይዝ ወይ እውን ከፍቶ ከም ዘለዎን ኩሉ ድጎማታት ድማ ከልዕሎ ከም ዘለዎን ተረዳድዩ ስለ ዝነበረ ድጎማ ኣብ ልዕሊ ነዳዲ ተላዒሉ ነይሩ እዩ ስለዚ እቲ ድጎማ ከም ብሓድሽ ይመልሶ ከም ዘሎ ናይ IMF ድማ ይልምን ከም ዘሎ በጃኹም ተረድኡኒ ሃገር ክትፍንጀረኒ ደልያ ስለ ዘላ በጃኹም ተረድኡኒ ይብሎም ኣሎ ኣብዚ እውን ክትሰምዑ ትኽእሉ ኢኹም ናይ ድጎማ ስምዑ ወደ ሐናም የነዳጅ አቅርቦት እጥረት በኢኮኖሚያችን ላይ እና በማህበራዊ እንቅስቃሴያችን ላይ ሊኖረው የሚችለውን ተጽዕኖ ከወዲሁ መረዳት በአንድ በኩል ነዳጅ በቁጠባ እንድንጠቀም መመሪያ ያስተላለፈ ሲሆን በሌላ በኩል ግን አቅርቦቱን ለማሳለጥ በተባራሪ ገበያ ወይም ስፖት ማርኬት አማካኝነት በከፍተኛ ውድ ዋጋ በመግዛትና በማቅረብ ላይ ይገኛል። እስካሁን መንግስት 262 ቢሊዮን ብር ገደማ ነዳጅ ለመደጎም ጥረት አድርጓል። አሁን ላይ በየወሩ ከ15 እስከ 20 ቢሊዮን ብር ገደማ በመደጎም ላይ እንገኛለን። በእኛ ሀገር ሁኔታ ከሌሎች ሀገራት በተለየ ሁኔታ ልንከተል የፈለግነው ማህበራዊ እንቅስቃሴዎች ስለዚህ ከም ትሪእዎ ዘለኹም እቲ ናይ ነዳዲ ፀቕጢ ነቲ ብልፅግና እቲ ዝኸበደ ፈተና ኮይንዎ ዘሎ ምዃኑ እዩ ዝንገር ምክንያቱ ነዳዲ ሳን ጥራይ ደይኮነ ዘሎ ዋላ እውን እቲ ዋጋ ተራ ህዝቢ ክፃወሮ ዘይክእል እዩ ምክንያቱ እቲ ርሱን ዋጋ ናይ ነዳዲታት ሰብ ንትራንስፖርት ድዩ ንካልእ መግቢ ዝጥቀመሉ ብኡ መንፅር ክኸብር ስለ ዝኾነ እቲ ዘሎ ዝቕባበ ንሰማይ ክድይብ ስለዚ ነቲ ነዳዲ ንክሕስር ብኽሳራታት ናቱ ድጎማ ክገብር ኣሎ ድጎማ ድማ በታ IMF ፕሮግራማት ይዎ ዘሎ ኣይፍቀዶን እዩ ምክንያቱ ንሱ ድጎማ ስለ ዝገብር ነቲ ኤክስፖርት ማርኬት ማኒፑሌት ስለ ዝገብር ድጎማ ዝበሃል ኣይፍቀድን እዩ ስለዚ ኣብ መንጎ ክልተ ዓበይቲ ጎቦታት ኣትዩ ተቐርቂሩ ከም ዘሎ እዩ ዝንገር ዘሎ ኣብዚ ትሪእዎ ከም ዘለኹም ማሲቭ ሳብሲዲስ ይብላሉ the government has spent approximately 262 billion ብር on fuel subsidies ስለዚ ድጎማ ይገብር ኣሎ እዚ ክልኩል እዩ ስለዚ ብIMF ንዑ ንምሽፋን currently it spends 15 to 20 billion ብር monthly to keep the prices manageable for the public again ሕጂ እውን እንተኾነ ብዙሕ ገንዘብ ንወርሒ እናጥፈ ክሳብ 20 ቢልዮን ገንዘብ እናጥፈ ነቲ ዋጋታት ሰብ ከም ዝኽእሎ ክገብር ይፍትን ኣሎ እቲ ንሪኦ ዘለና ፀገም ኩናት ናይ ኢራን ድማ ነቲ ዋጋታት ሰብ ክፃወራ ከም ዘይክእል ክወስዶ እዩ ሽዑ ክፅመም ዘይክእል ህዝቢ እንተለካ ነቲ ኩነታት ነኺሱ ክኸይድ ዘይክእል ወይ እውን ዋላ እውን እቲ ቅርፂ ናይቲ ሃገር ኣነባብራ ናይቲ ሃገር ከቢድ እዩ ብዘይልቹ ንኽትነብር زي إلكتريك نختنبر كل تي منابرو كأديس أبا for example تي زلو هاي رايز دو قلو دو نهر إلكتريك نوي وان زي اللي كسع كندي حدا قا كوردو يتتتغرسي كرداكا خلالو سلازي أتيوم زلو كبيد زخوانة فتنايو كالي قون نايزيز قبر زلو دما أنتي أبزي أبتناتو ميديا أوتي أزنا براتيا حدش زينا مالتيو كساب over 650 including government officials detained as Ethiopia cracks down on illegal field trade and amid deepening shortage كساب 650 لعلي 650 سبات أبتنا نادي زي حقاوي علاقة توافيرهم زعنحو تمنجستي كم زعسرة يوزنا جرزلو زخان تايزر زلو تمنجستي نقولهم حلفتي تفعل عليه حلفتي إن عسرة شجري في الأرقام زلو أن تشجر كفتح يفتن كم زلو يزنقر سيراك بحال برما تقبلوا لحد حال ترديناكم علنا لتسرعات كجنس الوزع على يو وينزفتنون كونوا قوليهم أمسيلكم بشم ندادي تأثرهم سلزلو غنبر سلزل public disobedience مالت أنصارو استنسون كونوا قوليهم بس ندادي أتعايزوا زبلهم زلو نابله صبوز غانا متنبهي هيبوهم نيرو زون تايو Ethiopian authorities have detained including government officials in connection with illegal field trade and hoarding. ስለዚህ ንነዳዲ ብኽቡር ዋጋ ብፀሊም ዕዳጋ ዝሸጡ ዘሎ ከምኡውን ንነዳዲ እናወሰዱ ዝሓብኡ ዘሎ ምንታን እቲ ዋጋ ንላዕሊ ንክኸይድ ንዓታቶም እውን ስጉምትታት ይወስድ ከም ዘሎ እዮም ዝነግሩ ዘለዉ authorities also seized more than 720,000 liters of ክሳብ 720,000 ሊትሮ ናይ ነዳዲ እውን ካብ ዝተፈላለዩ ቦታታት ክሕዙ ከም ዝኽኣሉ እዩ ዝንገር ዘሎ ወልሲ بخمسة من قديك فتح يخلد تسقم I don't know but time will tell جزيك فتح زغل جزيك كمل صوت زغل حتى تاتينا نرزق لنا إذا أكل نايتي إذا فتر زلوا بوليتيكا والنوتي أبتاع عندك خون كله ببزح ملك كرز اللويو إثيوبيا أتياتو زلا قداي by the way ناين دادس أجمع إثيوبيا ترى كونسي أب دبي وأنت مالك كم سراية معناته ألت كم ألت حدا جميرت واقع نادي كسب ب7% كوسق كم زغل حدش حقاتات يوم سلزلو ريقاتات نادي اب دبي ون
ሕልፍ ዝበለ ከም ዝነበረን ቫይራል ኮይኑ ከም ዝነበረን ዝዝከር እዩ ሕጂ እውን እዚ እውን ንሪኦ ዘለና ኩነታት ኣዝዩ ከቢድ እናኾነ ክኸይድ ከም ዝኽእል ኣብይ ኣሕመድ ድማ ኣይኮነን ንዑ ክሕግዝዎ እቶም ንዑ ክሕግዙ ዝሓሰቡ ንባዕሎም ከቢድ ሓደጋን ከቢድ ክሳራን ወሪድዎም ከም ዘሎ እዮም ዝንገሩ ዘሎ ኩሉ እዚ ንሪኦ ዘለና ድማ ብልፅግና ካብቲ ኩሉ ዘለዎ ፖለቲካዊ ሕቶታትን ፀገማትን ዘይንእስ ኣዝዩ ከቢድ ናይ ቁጠባዊ ሽግር ገጢምዎ ከም ዘሎ እዩ ዝንገር ዘሎ ንሕና ነቲ ኩነታት ናይ ባሕሪ ጥራይና ክንከታተል